መርሓባ የሕዋተይ፣ ኣብ ዘለኹምዎ ሰላም ክትህልውለይ ተስፋ ይገብር። ሕጂ ኸኣ ንናይዚ ዝቐነየ ሓደጋታት ሓንሳብ ክዛረብ ይደሊ ማለት እዩ። እንታይ እንተገበርና ኸኣ ካብ ኩሉ ይሓይሽ ብናተይ ወገን ማለት እዩ ክብሎ ዝኽእል። እስኻትኩም ሓሳባት እንድሕር ኣለኩም ከኣ ኣብ ታሕቲ ሕደጉለይ። ቅድሚ ምጅማረይ ግን ሓንሳብ ሓንቲ ቪድዮ ከስምዓኩም እየ። ብጣዕሚ ምስቲ ኣተሓሳስባይ ትኸይድ ማለት እዩ። ሓንቲ ሓፍትና ዝበለቶ ሓቂ ኮይኑ ስለ ዝስምዓኒ፣ ሓንሳብ ብሓንሳብ ኮይና ንስምዓያ። እስኻትኩም ከኣ ኣብ ታሕቲ ሓሳባትኩም ትገልጹለይ። ጽቡቅ ጌራ ገሊጻቶ ኣላ ንሳ። ጽን ኢልና ንስምዓያ። ሽማ ከማን ኣብዚ ታሕቲ እንተትሓድገለይ ደስ ምስ በለኒ። ናይ መን እያ? እቲኣ ድምጻ ይፈልጣ እንድየ፣ ግን መን እያ ልክዕ ኣይትርድኣንን ኣሎ። ደስ ይብለካ ዝበለቶ ሓቂ እዩ። በቃ ሓንሳብ ስምዑ። እተን ካብ ኣፍሪቃ ተመርዕዮም ምስ ኣምጹኽን ትጠልማ ደለኽን ደቂ ኣንስትዮ፣ ኣሚንክን ሓደ ሰብ ሕሰብዮ፣ ኣሚንኪ ክትኮነኒ ኢሉ መናብርተይ፣ ካልኣይተይ፣ ሰበይተይ ኢሉ ገንዘቡ፣ ልቡ፣ ኩሉ እንትንኡ ዋጋ ከፊሉ ኣእሚንክዮ፣ ንስኺ እውን ሕራይ ኢልክዮ፣ ሕራይ ናትካ እየ ክኾነካ ኢልክዮ፣ ርኢኽዮ፣ ብስእሊ ርኢኽዮ፣ የዕሊልክዮ ብተሌፎን ብካሜራ ተራኢኹም፣ መጺእኪ ብኣካል ርኢኽዮ፣ ሕራይ ኢልኪ መርዓ ዝኣክል ጌርኪ፣ ቃል ኪዳን ዝኣክል ጌርኩም፣ ሽዑ ምስ ሰለጠኪ ኣብዚ ዓዲ፣ ኣብቲ ምዕቡል ዓዲ ምስ መጸኺ ግን ጥልም ተብልዮ ደለኺ። እግዚኣብሔር ኣምላኽሲ ይርእየክን ኣሎ። ግደፋተን ከምኡ ክትገብራ ትሓስባ ደለኽን ከኣ ብሕጂ። ይኣክል እዚ ጥልመት፣ ጥልመት ሰብ ጸሊእዎ ኣሎ። ጥልመት ብሰብ ብጥልመት ተበሊዑ፣ ብሰብ ብጥልመት ተሳቕዩ በቃ። እወ ይስምዓካ እዩ እቲ ቃንዛ። እሞ ጓል ኣንስተይቲ ኣደ ክትኮኒ ተፈጠርኪ ኢና ንብል ኩሉ ግዜ። ጓል ኣንስተይቲ ለባም እያ፣ ትእክብ፣ ትፍውስ። ንዝቆሰለ ልቢ ክትፍውሲ ጥራይ እዩ ዝግበአኪ ነይሩ እምበር ቁስሊ ክትኮንዮ፣ ቁስሊ ክትጎዳድእዮ ኣይነበረክን ነይሩ እያ። ምኽንያቱ ሕሰብዮ እንዶ፣ ናተይ ኢልኪ ዋጋ ዝኸፈልክሉ፣ ሰብኣየይ ክኾነኒ ኢልኪ ኣብ ቦትኡ እንዶ እተዊ፣ ዋጋ ገንዘብኪ፣ ጉልበትኪ ሰሪሕኪ ለይትን ቀትርን ዘድልየኪ ገይርልኪ፣ ሸላሊምኪ፣ መርዓ ገይርልኪ። ከምኣ ጌርኪ ንሓደ ወዲ ክሳራታት ኣውጺኽሉ፣ ኣብዚ ምስ መጸ ግን ምስ ካልእ ጓል ኣንስተይቲ ከይዱ ክጠልመኪ ከሎስ እንታይ ምተሰምዓኪ? ምተሳእኪ ዶ ካብ ዓራት? ልብኺ ስብር ደንበልኪ እያ፣ ምተሰበርኪ። ኣምላኽ ፍርሓ፣ እዘን ንኣሽቱ ናይ ሕጂ ወለዶ። እግዚኣብሔር ኣምላኽሲ ኣሎ፣ ፍርሕኦ በቃ። ኣብ ኣተዓባብያ ድዩ ቁሩብስ እንታይ ዘይነበረ ኮይኑ ኣይፈልጥን እየ። ሰብ ንምንታይ ድጠልም ደሎ፣ እቲ ጥልመት ንምንታይ መጺኡ ብዓለም ኣይንፈልጥን ኢና፣ ግን ጥልመት ኩሉ ግዜ ካብ ሰይጣን እዩ። እግዚኣብሔር ኣምላኽ ዘይከብረላ ነብሲ ኣይትሓዚ ጓል ኣንስተይቲ። እግዚኣብሔር ኣምላኽ ዘይከብረላ ነብሲ ትትረፍኪ። እግዚኣብሔር ኣምላኽ ዝኸብረላ ህይወት እያ ተድልየኪ። እግዚኣብሔር ኣምላኽ ዘፍቅራ ነብሲ፣ እግዚኣብሔር ኣምላኽ ዝሕጎሰላ ፍጥርቲ ደኣ ኮነ ደኣ እምበር፣ መጺኺ ኣብዚ ክትጠልሞም ከለኺ እንታይ ዝስምዓክን ደሎ? መጺኻስ እትው ኢልካስ ኣይደልየካን ኢልኪ ጥልም ክተብልዮ ኣይረኣየክን እዩ ደሎ? ሓውኺ ከምኡ ገይራ ሓንቲ ክትጠልሞ ደስ ዝብለኪ ነይሩ ኮይኑ ድዩ? እንታይ ምተሰምዐኪ? እወ፣ ክንደይ ገንዘብ፣ ክንደይ ግዜ፣ ልቡ፣ እምነቱ ጥልም ምስ ኣበልክዮስ ከመይ ስብር ይብል ኣሎ መስለኪ ኣሎ? ከመይ ስብር ይብል ኣሎ? መድሃኔ ኣለም ከ ነዚ ዕዘብ ኣሎ፣ ሽዑ ይርእየክን ኣሎ። ዓቕምኽን ቀሊል እዩ፣ ዓቕምኽን ሒድ እዩ፣ እቲ ንእሽተይክን ክትገብራ ትኽእላ። ናይ እግዚኣብሔር ሓይልን ዓቕምን ግን ከቢድ እዩ፣ ብርቱዕ እዩ፣ ሓያል እዩ። ክቐጽዓክን ከሎ ክቐጽዓክን እዩ፣ ክትቅጽዓሉ ኢኽን ከኣ። ኣይምሰልኪ ኣይቅጽዓሉን እየ ኣይትበሊ። ከም ድላየይ ሸንዳሕዳሕ ክብል እየ፣ ከም ድላየይ ክኸይድ እየ፣ ጥዕና ኣለኒ፣ ጎይ ኣለኹ፣ ጽቡቕቲ እየ፣ ምስ ደፍቅሮ ምስ ካልእ ሰብ ድየ ገለ ከም ድላየይ ክነብር ክእል እየ፣ እንቋዕ ጥራይ ኣብቲ ምዕቡል ዓለም መጽኹ፣ ዘይገድፎ ዘይጠልሞ ጥልም ደየብሎ ጥልም። መድሃኔ ኣለም ግን ሰማያት ኮይኑ ኣነ እብል ኣለኹ፣ ደቂ ኣንስትዮ ኩልኽን ሓጢኣትክን ሽግርክን ይበዝሕ ኣሎ። እግዚኣብሔር ኣምላኽ ከኣ ኣብ ሰማያት ኮይኑ ዕዘብ ኣሎ። ጓል ኣንስተይቲ ይብል ኣሎ፣ ኣደ ክትኮኒ ዝተፈጠርኪ ምንባዕ ኮንኪ ኣለኺ። ክትሓቕፍዮ ዝፈጠረኪ ጎይታ፣ ናተይ ካልኣየ ኢልኪ ካልኣይቲ ክትኮኒ ክትድግፍዮ እዩ ሰሪሕኪ ነይሩ ጎይታ። እስኺ ግን ስብር ኣቢልክዮ፣ ልቢ ትኸዲ ኣለኺ፣ ጥልም ኣቢልክዮ፣ ርግጽ ኣቢልክዮ። ከመይ እሶም ሽዑስ ኣብ ክንደይ የስተውዕል ኣሎ ዶ? እስከ ሕሰቦ፣ ስእል ኣብሎ፣ ምስ ጠለምክኖስ ከመይ ክኸውን እዩ ሰብዚ? ባዕሉ ፈልጥ፣ ናይ ሰብ ኣይግድሰና፣ ናትና ጥራይ ጥቕሚ ደገድሰና ድዩ ደሎ እቲ ነገር? በቃ፣ ክሳዕ ክንድኡ ታሊልኪ ነቲ ጽባቐን እቲ መልክዕን ጎይታ ረሃበኪ። እሞ የዋጽኣኪ እዩ እቲ ካይዳ እዚ? ከምኡ ጌርኪ ዝጠለምኪ ጓል ኣንስተይቲ ነዚ ኣጋጣሚ ትሰምዕያ እንተሊኺ፣ ንጎይታ ተደፊእኪ ይቕሬታ ሕተትዮ። ኣዚኺ ዋጋ ዘኽፍል ከቢድ ገበን ጌርኪ ኣለኺ። ተደፊእኪ ይቕረ በልለይ በልዮ። ተናዘዚ፣ ተናስሒ፣ ነቲ ዝበደልክዮ ሰብ እውን እንዳነባዕኪ ድዩ ገለ ወላ ኣይትመለስዮ። ኦሮማይ ከይድኪ ኢኺ ትኾኒ፣ ግን ይቕሬታ ሕተታ፣ ይቕሬታ በላትን ይቕሬታ ሕተታ፣ ናብ ኣምላኽክን ከኣ ተመለሳ። እተን ብሕጂ ኣብ ኣፍሪቃ ዘለኽን ነዚ ኣጋጣሚ ትሰምዕዮ ሰብ ተለኸ፣ በፍጹም ይትረፍኪ፣ ወላ ሚልዮነር ይኹን እቲ ሰብ መጺኺ ኣብዚ ንኽትጠልምዮ እንተኾይኑ፣ ይትረፍኪ፣ ወላ ሚልዮናት ንኽቡኺ ከምኡ ግበሪ ተኢሎምኪ፣ ድኻ ኮይንኪ ምንባር ሕሸኪ ኣብቲ ኣፍሪቃ ዘለኽያ። ሰበይ ሰበይተይ ኢሉ ኣምጺእኪ ካብ ትጠልምዮ ኣብዚ ምዕቡል ዓለም እዚ ይትረፍኪ። ወላ ሓደ ወላ ሓደ ትርጉም የብሉ። ምክንያቱ ብሰማያት ትኸስር ኣለኺ በሊ። ናይ ዓለም ነገር እዚ ዘብለጭልጭ ነገር ኩሉ ግዜ ናይ ሰይጣን ነገር የውድቐና ኣሎ ኮይኑ እኮ እዩ። ናተይ ምስ በለኪ እንታይ ግበር መሲልኪ? ተባረኻ። ምርጽ ምስ ኣበለኪ፣ ምስ ፈተወኪ፣ ምስ ደለየኪ፣ ምስ ሓተተኪ ሕራይ እንደ በልኦ፣ ሕራይ ኢልኪ ምስ ኣተኽዮኸ ኣይጠልሞን ኢልክስ ምስ ነብስኺ ቃል እተዊ። ዝኾነ ይኹን እዚ ሰብ እዚ መሪጽኒ እዩ፣ ፈትዩኒ እዩ፣ ኣኽቢርኒ እዩ፣ ብሂግኒ እዩ። ኣነ ከኣኒ ከምቲ ጎይታ ዝፈጠሮ መሰረት እሱ ኣዳም እዩ፣ ኣነ ሄዋን ናቱ ክኸውን ብሂግኒ እዩ። እግዚኣብሔር ከኣ ንሓወይ ክድግፎ፣ ናቱ ክኾነ፣ ካልኣይቱ ክኾነ፣ ኣብ ጎኑ ክኾነ እዩ ፈጢርኒ። ስለዚ ክእዘዘ እየ ዝብል ሓሳብ እንዶ በእምሮኺ ስርጽዮ። ዝኾነ ይኹን ምስ መጸኺ ሽዑ እሺ በልዮ። ከምታ ኣደ ትኾኖ ኣደ ኩኒ። ኣደ ኣብ ዓዲ ሰበይቲ ኢኺ ኔርኪ፣ ከምኣ ከም ኣዴኺ ክትኮኒ እዩ ኔሩ። ኣብዚ ኸኣ ከም ኣዴኺ። እዚ ምዕባለ ዝበሃል፣ እዚ ስእልካ ነጸግጸግ፣ እዚ ንሕና ከምዚና ከም ኣለና፣ መንግስቲ ከይድግፈና እዩ፣ ኣብዚ ምስ መጸኻ ገለ ዝበሃል ወረ ካልኦት ደቂ ኣንስትዮ ዝምህርኦ ግደፎ፣ ንዮ በለአን ንሳተን። ንዮ በለኣን፣ እታ ሕማቕ ትምህረክን ጓል ኣንስተይቲ ብሓቂ እየ ዝብለክን ዘለኹ፣ ንዮ በለኣን ኣይትስምዐአን። እንታይ ደኣ ስምዓ፣ እታ ኣዴኽን ወላዲትክን ትብለክን። ደውላ እንድ ናብ ኣዴኽን፣ ጥለምዮ ክትብለኪ ትኽእልኒ ኣዴኺ። ተገዝእዮ፣ ተኣዘዝዮ፣ እሺ በልዮ። በቃ ደስ እንዳበለኪ ንሰብኣይኪ እንዳተኣዘዝኪ ንበሪ። ንኸምኡ ኢኺ ጎይታ ፈጢርኪ እያ ክትብለኪ። በቃ ክስታይ ትኾና። ኣብዚ ምዕቡል ዓለም ምስ መጽኹ ኣሲርኒ፣ ኮፍ ኣቢልኒ፣ ክወልድ ጥራይ ደልየኒ። ዋ ሰበይቲ ስለ ዝኾንኪ ክትወልዲ ፍረዩ ተፋረዩ ኢሉና ጎይታ፣ ክትወልዲ ኢኺ እያ። ሽዑ ክትፋቐሪ እዮም። ፋርኮ ክበኪ እኮ እዩ ንስኺ ምስ ኣኽበርክዮ። ኣስተውዕላ በቃ። ኣይጠልሞን እየ በሊ። ብዝኾነ ይኹን መልክዕ ኣነ ጠላም ኣይኮንኩን። እግዚኣብሔር ኣምላኸይ ይርእየኒ ኣሎ፣ ብሰማያት ይዕዘበኒ ኣሎ። ጽባሕ ንኮ ንገሃነም ነፍሳት ድየ ደኣ እሞ በሊ። በሊ እባ ምስ ሰይጣን ዲኺ ክትከዲ ጽባሕ ንኮ ሕሹኽታ ሰይጣን ኣይትስማዕ ሓደራኽን። ንዮ በልኦ። እተን ካብ ኣፍሪቃ ተመርዕዮም ምስ ኣምጹኽን ትጠልማ ዘለኽን ደቂ ኣንስትዮ። ኣሚን። ከምዚ ሓፍትና ዝበለቶ ከቢድ ገበን እዩ። ብሕጋዊ መገዲ እንድሕር ርኢኻዮ ከማን ላቭ ስካሚንግ ይበሃል። እዚ ዝፍጸም ዘሎ ማለት እዩ ኣብ ገሊአን ኣሕዋትና። ብሸለልትነት ክንሪኦ ከማን ኣይንኽእልን ኢና። ከም ሕብረተሰብ ውጽኢቱ ከኣ ንሪኦ ኣለና ማለት እዩ። ንገሊአን እቲ ኣተሓሳስበአን ፍሉይ እዩ፣ ማለተይስ ኣተሓሳስበአን ይግብኣና እዩ፣ ኣምጺና ኣይሓተትናዮን፣ ብድሌቱ እዩ ገይርዎ፣ እንታይ እሞኒ ሰበይቱ እንድየ ነይረ፣ ይግብኣኒ እዩ ዓይነት ኣተሓሳስባ ኣለዎን። ስለ ሰብ ንቡር እየ ገይረ ከኣኒ፣ ካልኦት ተፋቲሖም እዮም፣ ካልኦት ተፋላልዮም እዮም። የስ፣ ሓቃ እያ። ኦፍ ኮርስ ንቡር እዩ። እንድሕር ዘይተሰማማዕካ ትፈላለ ኢኻ። ኣብዚ ግን እቲ ፍልልይ እንታይ እዩ? ኣብቲ ዘድልየኪ እሺ እሺ ትብልዮ ነይርኪ። ብውሽጥኺ ግን ፕላን B ነይርኪ። እሱ ኸኣ ፕላን A ምሳኺ ሒዙ እዩ ዝስጉም ነይሩ። ለይትን መዓልትን እንዳሰርሐ ኣምጺኪ። ኣብ በረድ ድዩ ኣብ ቁሪ ድዩ እንዳሰርሐ ኣምጺኪ። እዚኢታት ስቓይ ናቱ ግን ክርድኣኪ ኣይክእልን እዩ። ንዓኺ ካብ መጀመርያ በቃ ኩሉ ነይርኪ ማለት እዩ። እሱ እዩ ዘመሓዳድረኪ ነይሩ። እሱ እዩ ዝኣልየኪ ነይሩ። ሕጂ እቲ ክላሽ ፈጢሩ ዘሎ ብናተይ ኣተሓሳስባ ኣብ ክንደይ ቪድዮ ገሊጸዮ እንድየ፣ እቲኦም ነዊሕ ትፈልጡኒ ቀጻሊ እየ። ካብ መጀመርያ ክንደይ ቪድዮ ሰሪሐ ኣለኹ። ንስለ ረብሓ ወይ ንስለ ሓዳር ትብል ቪድዮ ኣላትኩም፣ ከምኡ ከዓ ካልእ ኣብ ክንደይ ቪድዮ ገሊጸዮ ኣለኹ። እቲ ጸገም ንዓይ ከምዚ ዝርድኣኒ እንታይ እዩ? እሳተን እቲ ዕላመአን ንጹር እዩ። እሱ ግን ካልእ ዕላማ ሒዙ እዩ ዝጓዓዝ። እሱ ከዓኒ ኣብ መወዳእታ ሽግር ዝኸውን ዘሎ በቲ ሓደ ሸነኽ ከም ኣላይ፣ ከም ሓቋፊ ይደልዮ፣ ንስለ ቪዛ፣ ንስለ ከምፀን፣ በቲ ሓደ ሸነኽ ከዓኒ ናተን ናጽነት ክእውጫ ይደልያ። ኣብዚ ምስ መጻ ከምዚ ፍሉይ ፌሚኒዝም ተሰሚዕወን እሞ ኣነ ደኣኒ ኣብ ምዕቡል ሃገር ምስ ኣተኹ እንታይ ገዲስኒ ዘይሽንድሖ ኣብኡ ምስ ኣተኹ ዓይነት ኣተሓሳስባ እንድሕር ሒዛ መጽያ፣ ደሓር ከማን ክትረዳዳእ ብጣዕሚ ከቢድ እዩ። ከምዚ ኣብ ገሊአን ስኒ ንቡር እዩ ኮይኑ ዘሎ። ከምዚ ብፕላን ጌርካ ትኣትዎ ነገር ምሽ ኣለኩም። መጀመርያ ትጽመሞ ከዓኒ ኣበየናይ ከኣ ክርድኦ ንዕኡ ብቴሌፎን ብገለ ጥራይ ስለ ትራኸብ፣ ወዲ ተባዕታይ ከዓኒ እንድሕር ኣፍቂሩ ብዙሕ ዲቴይልስ ኣይርእን እዩ። ንነብሱ ከማን፣ ነብሱ እንዳነገራ ከማን ኣይሰምዓን እዩ ብዙሕ። ፐርከ እሱ ብስራሕ ድዩ ብገለ ድዩ በዚ ናይዛ ዓዲ ወረቃቕቲ ድዩ ላዕልን ታሕትን እንዳበለ ግዜ ከማን የብሉን እቲ ናታ ጠባይ ከስተብዕለሉ። ኣነ ብናተይ ወገን ምስ ዝተፈላለዩ ደቂ ሰባት፣ ደቂ ተባዕትዮ ከምኡ ዘጋጠሞም ተዛሪበ ኣለኹ፣ ርእየዮም ኣለኹ፣ ረኺቦምን ኣለዉ። ሕጂ መብዛሕትኡ ግዜ ኩላቶም እቲኦም ከምኡ ዘጓንፎም ካብ 100 ሓሙሽተ ኣንስቲ ጥራይ እንድሕር ኮይነን ነቲ ሕብረተሰብና ብዙሕ እዩ፣ ሓደገኛ ከኣ እዩ ብሓጺሩ። ብርከ ሓሙሽተ ሰባት ይጉድኡና ኣለዉ። ሓደ ሰብ ከማን ብዙሕ እዩ። ተረዲእኩምኒ? ኦፍ ኮርስ ኩላትን ከምኡ ማለት ኣይኮነን። ከምኡ ክንዛረብ ከለና ናይቲኦም ውሑዳት ከማን ንሰምዖ ዘለና ዓመት ዓመት ኣብ ከምዚ ክረምቲ ግዜ እዩ ብብዝሕ ዝፍጸም ከኣኒ ንኹላትና የሳቕየና ኣሎ ዓመት ዓመት ከኣኒ። ከምኡ ከኣኒ ዘኽታማት ቆለውዕ ይበዝሑ ኣለዉ ማለት እዩ። ስለዚ ስኒ ኣብቲ ሕብረተሰብ ክንደይ ዕንወት ኢኻ ትሓድግ ዘለኻ፣ ክንደይ ስድራ ቤት ከኣ ይሓዝኑ ኣለዉ። ክልቲኦም ወገን ስድራ ቤት ሙሉእ ዓሌት፣ ክልተ ዓሌት ማለተይስ በቲ እንዳ እቲያ ሰበይትን በቲ እንዳ እቲ ሰብኣይ ይሓዝኑ ኣለዉ ማለት እዩ። ከምኡ ከኣ ሙሉእ ሕብረተሰብ ትራውማ ይሕዘና ኣሎ ክትብሎ ትኽእል ኢኻ። ቀጻሊ ከምኡ ክትሰምዕ ከለኻ ቀሊል ኣይኮነን። ድማ ድሕሪ ነዊሕ ኣይኮነን ከኣ ኣብ ቁሩብ ኣዋርሕ ኢና ጸጸኒሕና ገለ ንሰምዕ ዘለና። እዚ ከኣ ከመይ ጌርና ጠጠው ክነብሎ ንኽእል እዩ ዘሎ እቲ ሕቶ። ገለ ክፍጠር ኣለዎ በሃሊት እየ ኣነ። ከመይ ጌርካ ኸኒ ኣብ ምንታይ ክትጥንቀቕ ኣለካ? እቲ ኣላርም ክነለልዮ ኣለና። እቲ ሓደጋ ከሎ ገና ከማን ጓልና እንድሕር ተመሪዓ ኣላ ናብ ወጻኢ ዘሎ ሰብኣያ ከም ሕብረተሰብ ከም እቲ ስድራ ቤት ከማን ንጹር ኮይና ክንረድእ ኣለና። እንድሕር ናይ ብሓቂ ደሊኽዮ ጥራይ ተጓዓዚ ምስኡ። እንድሕር ዘይትደልዮ ኮይንኪ ኣብቲኣ ዘለኽያ ትረፊ። በስመ ኣብ ኢልኪ ብርከ ክሳብ ህይወታ ትስእን እንድሕር ትኸውን ኮይናስ እንታይ ይዓብሰላ ቪዛ ናብዚ መምጽኢ ከማን ንዓኣ? እሳ ከማን እኮ ኣብ ክፉእ እያ ትወድቕ ዘላ፣ ኣብ ሓዊ እያ ትኣቱ ዘላ። ስለዚ ስኒ ከም ሕብረተሰብ ከማን ስኒ እዚኢታት ሕጂ ክንመሃረሉ ይግብኣና። ሶ ስለዚ እቲ ቀንዲ ኣገዳሲ ፕሪቨንሽን ክንፈጥር ኣለና። ወይ ጥቓና ዘለዉ ከምኡታት እንድሕር ርኢና ከማን ከሎ ገና ነቲ ወዲ ዲና ገለ ክነዝሕሎ ክንፍትን ኣለና፣ ወይ ኣብቲ ከቢድ ግዜ ክንሕግዞ ክንፍትን ኣለና። ካብቲ ጸልማት ዘለዎ ግዜ ክወጽእ። ብዙሕ ግዜ ከምኦም ሰባት ከማን ካብቲ ሕብረተሰብ ይእለዩ እዮም ንግዚኦም። ተኣልዮም ከኣኒ በቃ እቲ ክፉእ ተግባር ይሰርሕዎ ማለት እዩ፣ ከምዚ ክሳብ ምቕታል ዝበጽሕ። እዚ ካብ ሎሚ ንጽባሕ ኣይኮነን። ኩሉ ስለ ዝስምዖም፣ ሰላም ከኣ ስለ ዝስእኑ ብውሽጦም፣ እዚ ኩሉ 5 ዓመት፣ 6 ዓመት፣ 7 ዓመት፣ 8 ዓመት ነዚ ኢለ ድየ ተጸብየ ኢሎም ሕርቃን እዩ ስለ ዝሕዞም፣ ናይ ሸይጣን ነገር ይፍጽሙ ኣለዉ። ግን ንዓኣ ጥራይ ኣይኮነን ዝብድላ ዘሎ፣ ንስድራ ቤቱ ከማን ይብድሎ ኣሎ። ወይ እሱ ንባዕሉ ገለ ክኸውን እዩ፣ ወይ ድማ ንቤት ማእሰርቲ ክኣትው እዩ። ንኹላትካ ጥዑም ኣይኮነን ብሓጺሩ፣ ንኹላትካስ ክሳራ እዩ ብሓጺሩ። ንሪኦ ኣለና ከኣኒ፣ እንተወሊዶም ከኣኒ ዘኽታማት ይኾኑ ኣለዉ፣ ኣብ ኢድ ጸዓዱ ይኣትዉ ኣለዉ። እዚ ከኣ ካልኣይ ሳልሳይ ሓዘን ክትብሎ ትኽእል ኢኻ። ስለዚ ኣነ እንታይ በሃሊት እየ፣ ከምዚ ብዝከኣል መጠን እንድሕር ርግጸኛ ዘይኮንካ፣ ኣቐዲምካ እቲ ፕሮሰስ እንድሕር ጀሚርካዮ ከማን እንድሕር ገለ ምልክት ርኢኻ ጠጠው ኣብሎ እቲ ፕሮሰስ፣ ጠጠው ኣብሎ። ብርከ እቲኦም ዝተዛረብኮም ንዓይ ዝገርመንስኒ፣ እዋ ከምዚ ከምዝን እኳ ትገብር ነይራ፣ ንዓይ እኳ ሽዑታት ይርድኣኒ ነይሩ፣ ግን ክሪኦ ይደልን እየ ነይረ። ኣምፀያ ግን ከኣ ይብሉኻ። ከም ምስ ሓደ እኳ ትጸሓሓፍ ነይራ፣ ቀጻሊ ትጸሓሓፍ ነይራ ኣብ ቅድመይ ከማን። እንታይ ደኣ እዩ እዚ፣ ስለምንታይ ምስኡ ክንድዚ ትጸሓሓፍ ኣለኺ ኢለያስ፣ እዋ እዚ ደኣ ዓርከይ መሓዛዩ፣ መሓዛዩ ናይ ቀደም ናይ ትምህርተይ ዶ ናይ ገለ ትብሎ። ግን ነብሱ ይነግሮ ነይሩ ምስኡ ከም ዘየላ። እዚ ሕጂ ናይ ብሓቂ ዝተፈጸመ እዩ፣ ክትዛረበሉ ትኽእል ኢኺ ዝበለኒ እዩ። ሕጂ ምስ መጸት ከነ ክንደይ ኣሽሓት ሂቡ ኣምጺዋ። ንኣብነት እዚ ኣሎ፣ እዚ ናይ ብሓቂ እዩ ኣምጺዋ። ኣብቲ እሱ ዘሎ ዓዲ ኣይመጸትን። ብኡ ጌራ ናብ ካልእ ከይዳ ኣሳጊራ። ሕጂ ብዚ ቀረባ ግዜ ካልእ ተመሪዓ ኣላ። እዚ እንታይ ትብልዎ? እሱ ኸኣ ኣብ ካልእ ዓዲ ኣሎ። ኣብ ሓንሳብ የለውን። ካልእ ተመሪዓ ካብ ካልእ ወሊዳ ኣላ። እሱ እዩ ግን ኣምጺዋ ክንደይ ኣሽሓት ሂቡ። በቲ ፕሮሰስ ከማን ኣየምጻን። ብኻልእ መገዲ ክንደይ ኣሽሓት ሂቡ ብገንዘብ ይምጺዋ ብሓጺሩ። ስለዚ ነዚ እንታይ ተማኽርዎ ሕጂ? ቀጻሊ የሕምሞ ኣሎ፣ ኣይቀሰነን ኣሎ እዚ ወዲ። ጽቡቕ ርክብ ኣለኒ፣ በዚ ሜድያ እየ ዝፈልጦ። ነዚ ሕጂ እንታይ ተማኽርዎ ንስኻትኩም? እንታይ ክገብር ኣለዎ? እቲኦም ስድራ ቤት ናታ ኸነ ኣብዚ ኣለዉ፣ ኣብ ደገ ኣለዉ ስድራ ቤታ። ኣቦኣ ዝኣክል ኣብ ደገ ኣሎ። እንታይ ኢልዎ ኣቦኣ? ኣንኳይ ንጓልና ስኒ፣ ኣንኳይ ኣምጺኻያ ስኒ ካሕሳ ይግብኣ ኢልዎ። እዚ ኸኣ ኣሎ ኣሕዋተይ። እዚ ኸማን ኣብቲ ኮመንት ናተይ እዚኣ ቪድዮ እዚኣ ምስ ሰቐልኳ ወይ ኣብ ካልእ ቪድዮታት ከማን ርእየዮ ኣለኹ። ሳምታይምስ እቲኦም ስድራ ቤት ይገዱኻ። ናቱ ጥራይ ከኣ ኣይኮንኩን። ናይ ሰለስተ ሰባት ካልኦት ይፈልጥ እየ ከምኡ። እቲኦም ስድራ ቤት ተገልቢጦም እንታይ እሞ ገይራትካ ድያ ንቡር እንድዩ ኣብ መንጎኹም ኔርና ዲና ናትኩም ጉዳይ እዩ ኢሎም ከዓ ይሓድግዎም። ከመይ ገይሩ እዚ ሰብ ዘይሓርቕ? እዚ ወዲ እዚ ዝዛረበሉ ዘለኹ ራብዓይ ካብቲኦም ሰለስተ ማለት እዩ። ኣነ ጥራይ ዝፈልጦ ከምዚ ኩነታት። እቲኦም ስድራ ቤት ናይቲ ኣጓል ከም ኖርማል ይቆፅርዎ እዚኢታት። እንቋዕ መጻትልና ዓይነት ዛቱ ከምዚ ደሓን እንቋዕ ቪዛ ገይረ ኣብ ዓዲ ሰብ ዝኣተወት ኣብ ምዕብል ሃገር ዝኣተወት ከዓ ዝብሉ ኣለዉ። በጃኹም ከምኡ ኬስ እንድሕር ትፈልጡ ኮይንኩም ኣብዚ ታሕቲ ከማን ጸሓፉ፣ መታን እቲ ሰብ ከኣምንና። ያ፣ ስለዚ እቲ ስድራ ቤት ንባዕሉ ከማን ኣብ ጠንቂ ይእትውዋ ኣለዉ። እቲ ወዲ ኸኒ መሊሱ እዩ ናቱ ሸይጣን ዝለዓል። እቲኦም ስድራ ቤት ከማን ኣብ መንጎኦም ኣትዮም ኣየተዓርቕዎን እዮም ወይ ኣይድብስዎን እዮም። መታን ከይኸፍሉ ከዓ ከምዚ እዚ ኣቦ ዝብል ዘሎ ኣቦ እንዲልዎ ንዕኡ ወይ ካልእ ኣደ ከዓኒ እንታይ እሞ ባዕልኹም ዝወዳእኹሞ ባዕልኹም ከዓ ወድእዎ ኢላቶም። እዚ ሕጂ ናይቲ ካልእ ኬስ እዩ ማለት እዩ። ክልተ ኬስ እየ ዝዛረብ ዘለኹ። ኣብቲ ሓደ ከዓ እቲ ኣቦ ከዓ እንታይ ኢሉ፣ ኣንኳይ ኣምፂኻያስ ካሕሳ ክትከፍላ ይግባእ። ከምቲ እሱ ዝጠለማ። እሱ እኳ ኣይኮነን ጠሊምዋ። ክሳብ ሕጂ ከማን ኣይቀበፃን ነይሩ። ክጥርነፉ እዩ ሓሲቡ ነይሩ። ሕጂ ግን፣ ያ፣ መርዓ ኣርእይዎ ኣብ ሶሻል ሚድያ ዝተዘርጊሑ። ንዕኡ በዚ ቃል ኪዳን ኣሲራ ናብ ካልእ፣ ኣብ ኣውሮጳ ኸኣ እዩ ኩሉ። ኣብ ካልእ ዓዲ ሰጊራ፣ ተመሪዓ ድሮ ወሊዳ ኣላ። ነዚ ወድስ ከመይ ክስምዖ ትደልዩ? ስድራ ቤታ ኸኣኒ ካሕሳ ኸማን ይግባእ ዝብል ዘሎ። እዚ ኸዓ ሓደ ክልተ ኬስስ ኣይኮነን ኣሕዋተይ፣ ኩሉ ኣይንሰምዖን ኢና። ገሊአን ሸተት ኢለን ዕድል ገይረን ይወፃ ኣለዋ ማለት እዩ። እዚኣ ሕጂ ሓደ ትኸውን እያ። እንታይ ይስምዓ ማለት እዩ እዚ? ውሑድ ኬስስ ከ ኣይኮነን። እንታይ እሞ ሓደ ክልተ እየን፣ መብዛሕተን ጥዑያትን። ያ፣ 5% ጥራይ ኸማን ይኹና ብዙሓት ማለት እየን። ብርኪ ሓሙሽተ ሰባት እዮም ዝጉድኡ ዘለዉ። ክንደይ ዓመታት ዝፀዓርሉ፣ ብውሕዱ 5 ዓመት ኣጥፊኦም ኣለዉ። ኣሎራ ናይ 25 ዓመት ኢና ንዛረብ ዘለና፣ ኩሉ እንድሕር ፀብፂብናዮ። ቀሊል ግዜ ኣይኮነን እዚ። ናይ ኩላቶም እንድሕር ተማሚርካዮ ወይ ክሳብ 8 ዓመት ዝፅበዩ ኣለዉ። እዚ ክርድኣና ኣለዎ። እንድሕር ናይ በለፅ ኮይኑ፣ እንድሕር ዊን ዊን ሲትዌሽን ዘየለ፣ ክሳብ ክንድዚ እንድሕር ሓደ ወዲ ሰብ ይጉዳእ ኮይኑ፣ ኣብ ዘይሸይጣኑ ክተብፅሖ ትኽእል ኢኻ። ጥዑይ ይገብሩ ኣለዉ እቲኦም ዝቐትሉ ማለት ኢኻ ኣይኮን፣ ብጌጋ ከይትርድኡኒ። እዚ ኸማን ኣይኮነን፣ ግን ክርድኣና ኣለዎ። ናቶም ስቓይ ከዓ ክርድኣና ኣለዎ። ከመይ ገይሮም እዮም ሱቕ ክብሉ ዝኽእሉ? ዓዲ ሰብ ምስ እተውዋ ንኻልእ ክትሕዝ ኮላ፣ ንኻልእ ተመሪዕኻ ኣብ ካልእ ክትወልድ ኮላ። እም? እቲ ወዲ ኸማን ኣጋጣሚ ወዲ ዓዲ እዩ። ብጣዕሚ ዝገርም፣ ንሳ ኸዓ ካብ ካልእ ዓዲ እያ። ባዕሉ ዘዕለለኒ እዩ እዚ። ክዛረበሉ ኸዓ ይፍቀደሉ እያ። ፍቓድ ሂብኒ እዩ። እስኻትኩም እንታይ ተማኽርዎ? እቲ ህዝብስ እንታይ ምስ ኣማኽረኒ እዩ ዝብለኒ ንዓይ ቀጻሊ። ገሊኦም ዕርኽቱ እንታይ ይብልዎ? እንድሕር ከምዚ የዕሊልዎም ሓደ ሰብ ከምዚ ኮይኑ ገለ ክብልዎ፣ ውይ፣ እዚኣስ ሓደ ለይቲ ኣይምስሕትርኳን። እዚ ኸዓ ጌጋ። ከምኡ ትብሉ ዘለኹም ከዓ ንጌጋ። ንባዕሉ ሓሪቑ ከሎስ ከይደ ምስ ሓረድክዋ ዝብሉ ኣለዉ። ኣብቲ ኮመንት ከማን ከምኡታት ዝረኣኹ ኣለኹ። ባዕሎም እቲኦም ዕርኽቱ ገሊኦም፣ "ዋ፣ እዚኣስ ሓደ ለይቲ ኣይምስሕትርኳን፣ ኮፍ ኣይምሰበልኳን፣ ዝመፀ ይምፃእ" ዝብልዎ ከዓ ኣለዉ፣ ይደፋፍእዎ። እዚ ከዓ ሓደገኛ፣ ከምዚ ኸማን ብዙሕ ኣሎ። ስለዚ እቲ ጠንቅታት ክርድኣና ኣለዎ ከም ሕብረተሰብ። ምናልባት ኣነ እንድዒ ኣብዚ ሶሻል ሚድያ ስለ ዘለኹ ድየ ኩሉ ዝሰምዖ ዘለኹ ወይ ንስኻትኩም ከማን ክንድኡ ትሰምዑ ዲኹም ኣይፈልጥን እየ። ግን እቲ ምድግጋሙስኒ ኣብ ሓደ ስድራ ቤት ጥራይ ኣይኮነን። ኣነ ሕጂ ቅድሚ ሕጂ ከምኡ ሰብ እንተዝብለኒ ኣይምስ ኣመንኩን ነይረ። እቲኦም ስድራ ቤት ስኒ ከምቲ ንዓይ ዝርድኣኒ ከተዓርቑ፣ ክድብሱ ወይ ከእብዱ ወይ ክሓቕፉ ዝተበደለ፣ ክሓቕፍዎ ዝበደለ፣ ክገንሕዎ ኢኻ ትጽበይ። እዚ ግን ከምኡ ኣይኮነን ዘሎ ኣብዚ እዋን እዚ። ድሕረይ ሳዕሪ ትብቆል ዓይነት እዩ። እንቋዕ ጓልና ኣብ ዓዲ ሰብ ኣተወት ዓይነት እዩ። እንቋዕ 25,000 ወይ 30,000 ከፊልና ብዘይከውን መገዲ ኣይምጻናያ ዓይነት እዩ። እንቋዕ ብኣየር መጻትልና። መን እዩ በየናይ ዋጋ እያ መጽያ ግን ኣይግድሾምን እዩ። ኣለዉ ከምኡ ስድራ ቤት ኣለዉ። እዚ ኸዓ ኣነ ኬስ ፈልጦ ጥራይ ኣይኮንኩን፣ ኣብ ካልእ ኮሜንት ከዓ ርኢ ስለ ዝረኣኹ ኣብዚ ይነግረኩም ኣለኹ። ናይዚኦም ግን ኣይንሰምዖን ኢና። ስለዚ እቲ ስድራ ቤት ከማን ጓሎም ዝህቡ ሓላፍነት ኣለዎም። ወይ ከጠንቅቕዋ ኣለዎም ኣቐዲሞም፣ ወይ ከምኡታት እንድሕር ተፈጺሙ ኸዓ ነቲ ሰብ ዘምጻ ዘሎ ናቱ ካሕሳ ክኸፍልዎ ኣሎ። ካሕሳን ዋጋ ድኬትን ኩሉ ክኸፍሎ ኣለዎ። ሰበይቱ ስለ ዝነበረት የለን ኣብዚ። በርከ ኮነ ኢላ እንድሕር ንበለጽ ኢላ ቀሪባቶስኒ ብመሰረቱስ ገበን እዩ፣ ገበን እዩ። ብዓይኒ ሕጊ ከማን ብናይ እዚኦም ጸዓዱ ላቭ ስኬሚንግ እዩ ዝበሃል። ምሽራጥ፣ ብሽም ፍቕሪ ምሽራጥ ማለት እዩ። ላቭ ስኬሚንግ ኣብ ታሕቲ ክጽሕፈልኩም እየ፣ ባዕልኹም ክትፍትሽዎ መታን። ገበን እዩ እዚ፣ ገበን እዩ። ድማ ብኸምኡ ብመርዓ ገለ እንድሕር መጽያ፣ እንድሕር ኮነ ኢላ ኸኣ ከምኡ ጌራ ምስኡ ኸይትቕመጥ ኣብ ውሽጢ ሓጺር ግዜ ናብ ዓዳ ክትጥረዝ ትኽእል እያ እዚኣ ሰብ እዚኣ። እዚ ኸማን ንርስዖ ኢና። እቲ ሰብኣይ እኳ ኸማን ከጠርዛ ይኽእል እዩ፣ እቲ ዘምጻ ከጠርዛ ይኽእል እዩ ብዘይ ጸገም። እዚ ኸኣ ክንፈልጦ ኣለና። ከምኡ ኬስስ ከማን ይፈልጥ እየ። ያ፣ ይፈልጥ እየ። ሓደ ከምኡ፣ ኣዞ ሓበሻ እዩ እሱ ኸማን፣ ከምኡ ምስ ረኣየላ ኣይወለደትሉን ወላ ሓደ፣ ግን ከምቲ ክትጠልሞ ከም ተሓሰበት ካልእ ዓርኪ ብዚ ኣውሮጳ ከም ዘለዋ ምስ ተረድኦ ኣጠሪዝዋ። ኣብዚ ዝዓበየ እዩ እቲ ከምኡ ዝገበረ። እቲ ሕግታት ፈሊጥዎ ኣጠሪዝዋ። ሽዑ ሽዑ መሊሶማ። ብናተይ ሽም ብስ መርዓ እያ መጽያ፣ ንዓይ ኢላ ኸኣ ኣይኮነትን መጽያ ኢሉ፣ በቃ ክትምለስ ነይርዋ። ኣብ ጀርመን እዩ እሱ ኸማን ኣብዚ ዓዲ የለን። ድሕሪኡ ኣብ ካልእ ኸይዱ፣ ካልእ ተመርዒ ኣሎ እሱ ሕጂ። ተመስገን። ጽቡቕ፣ ቀኒዕሉ ብሓጺሩ። እንቋዕ ጽቡቕ ረኣየ። ስለዚ፣ እዚኢታት ከኣ ክንፈልጦ ኣለና። እቲኤን ከምኡ መደብ ጌርክን ትመጻ ዘለኽን ኣይግብኣክን እዩ ኸማን። ዓይኒ ሕጊ ኸማን ኣይግብኣካን እዩ። እንድሕር ወሊድካ ኣሎ ኸማን። ብውላድካ ኸማን ናይ ግድን ክትተርፍ ማለትካ ኣይኮነን። እንድሕር ኮነ ኢልካ ጌርካዮ ፈሊጦም። በርከት እስኺ ነቲ ሕጊ ኢልኪ ክስታይ ትገብሪ ዘለኺ፣ ኣንጻር ሕጊ ክትሰርሒ ዘለኺ ብሓጺሩ። በርከት እንታይ ኸኣ ሰሚዐ ኣለኹ ኣብዚ ቀረባ ግዜ ኣብዚ ሶሻል ሜድያ፣ እወ ደሓን እንድሕር ወሊዳትልካ እኳኒ፣ ክትከፍለካ የብላን። ናይን፣ እንድሕር ካብ መጀመርያ ንገበን ኢላ ግን ተበጊሳቶ፣ ኮነ ኢላ፣ እቲኤን ከምኡ ዝገብራ ዘለዋ ኸኣ እኳ ኮነ ኢለን ንኸምኡ ኢለን ዝቐርባኻ፣ እሞ ደሓን ሓደ ክወልደሉ እየ እሞ ደሓን ኮፍ ከብለኒ እዩ ዓይነት ኢለን ክብገሳ ይኽእላን። እዚ ኸማን ቅኑዕ ኣይረኽቦን እየ። ብመሰረቱ ስኒ ንኸምኡ ክብገሳ የብለን ክትብል ኣለካ እምበር፣ ደሓን እንድሕር ሓደ ወሊዳ እኳ ክትመልሰልካ የብላን ዝበሃል የለን። እሱ ኸነ፣ እንታይ ደኣ፣ እንታይ ተሪፍዎ ኣሎ ማለት እዩ? ኦኬ፣ ወሊዱ ካብኣ። ግን ኮነ ኢላ እንድሕር ጌራቶ ስኒ ገበን እዩ። ብዘየገድስ ወሊድ፣ እዚ ብናተይ ኣተሓሳስባ እዩ። እዚ እኳ ነናትካ ሚዛን እንድዩ ዘለካ። ንሕና ማለት እቲ ካልእ ሰብ ከማን እኳ ንጽቡቕ ኢሉ እዩ ከምኡ ኢሉ። ግን እንድሕር ከምኡ መፍትሕ፣ ከምኡ መገዲ ፈቲሕካሉ ንሰብ ካብ መጀመርያ ንክፍኣት ኢሉ ዝቐርበካ፣ ኣሃ፣ ደሓን ክወልደሉ እየ፣ እንታይ ኣለዎ? ደሓር እቲ ሰብ፣ እቲ ሕብረተሰብ ከም ሓጢኣት ኣይሪኦን እዩ። ናይ ንሓጢኣት እዩ እሱ ኸማን። በርከ እንታይ ገበረት እቲ ቆልዓ ኸኒ? እንዳፈለጥካ ካብ ዘይትደልዮ ሰብ ክትወልድ መሊስካ ብዘይ ኣቦ ትፈርዶ ኣለኻ እኳ ነቲ ቆልዓ። ብዘይ ኣቦ ከም ዝዓቢ ኢኻ ትገብሮ ዘለኻ። ካብ መጀመርያ ስኒ ከም ወናኒ ንስኻ ብሽም ቪዛ፣ ብሽም ፍቕሪ ኢልካ ንስለ ረብሓኻ ኢልካ ቪዛ ስለ ዘድልየካ ደሓን ክወልደሉ እየ። ሳቱ። ናይ፣ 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 ኣነ ጌጋ እየ ዝብሎ። በርከ ልክዕ ከምኡታት ብኮ ኸኣን እዩ። እዚኦም ከምኦም ሰባት እንድሕር ከምዚ ብኽፍኣት ወይ ንጥቕሞም ጥራይ ዝቐርቡኻ፣ ነዚ ንእሽተይ ብኮ እንድሕር ሂብካዮም፣ እወ እሞ ደሓን እቲ ሕብረተሰብ እንድሕር ወሊደሉስ ክቕበሎ እዩ። ውላድ ጥራይ ክወልደሉ ኣለኒ እሞ፣ እቲ ቆልዓ ግን ዘኽታም ከም ዓቢ ኣብ ዘይትፈልጥዮ ዓዲ ንሪኦ ኸኣ ኣለና። እንታይ ከም ዝኸውን፣ ቋንቋ ኣይትኽእሊ፣ ገለ ኣይትኽእሊ፣ ኣብ ዘይትፈልጥዮ ዓዲ ወሊድኪ፣ ኣብዚ ኸማን እኳ ክንደይ ቻለንጅስ ኣሎ ምስ በይና ተዕቢ ኣደ ንሪኦ ኣለና። ስለዚስ እቲ ቆልዓ ኸ እንታይ ገበረ? ብዘይ ኣቦኡ ክነብር። እቲ ኣቦ ኸ እንታይ ገበረ? ብዘይ ወዱ ክነብር። እቲ ኣቦ ኸማን እኳ ከምቲ እቲ ቆልዓ ዝሳቐ፣ እስኺ ጥራይ ኩሉ ረኺብኪ፣ እስኺ ቪዛ ረኺብኪ፣ ቆልዓ ረኺብኪ፣ ቆልዓ ኸኣ ምሳኺ ሓቒፍክዮ። ኩሉ ትረኽብዮ ኣለኺ። ቅድሚኡ ኸኣ ቀሊብኪ። ኣሎራ እሱ ኸኣኒ ኩሉ ኣማሊኡ ከሎስ ጥርሑ ይተርፍ ኣሎ መሊሱ። ወዱ ኸማን ከም ድላዩ ክሪኦ ኣይክእልን እዩ። ተፈላለኺ ኣለኺ። ሶ፣ እዚ ስኒ፣ I don't know፣ እቲ ኣተሓሳስባ ምናልባት ኣባይ ፍልይ ይብል ይኸውን፣ እንድዒ እስኻትኩም እዚኣ ናይ ውላድ ከማን ከመይ ትቆጽርዋ? ኣነ ብዙሕ ጽቡቕ ኣይረኽቦን እየ፣ ከምኡ ብኮ ከማን ክትህበን የብልካን። ጃስት እንድሕር ደሊኺ፣ ካብ ብልብኺ እንድሕር ደሊኺ ጥራይ ተመርዓውዮ። ንጥቕሚ ኢልኪ ዘይኮነስ፣ እንታይ ዝበሃል፣ ንቪዛ፣ ንገለ ንረብሓ ዘይኮነ፣ እንድሕር እቲ እሱ ዝሓሰቦ፣ እሱ እኳኒ ፋሚሊ ደልዩ፣ ንዓኺ ደልዩ፣ ውላድ ደልዩ፣ ምስኡ ክትኮኒ እዩ ዘምጻኪ ዘሎ። እንድሕር እዚኢታት ክተማልእዮ ዘይከኣልኪ፣ ድማ ካብ መጀመርያ ትፈልጥዮ ኮይንኪ፣ ብዙሕ ግዜ እኳ ይፈልጥኦ እየን እቲአን ከምኡ ዝገብራ፣ ኣብዚ ምስ መጻ ኣይኮነን፣ ኣቐዲመን ከማን ይርድአን እየን፣ ይደልዮ ድየን ኣይደልዮን። ኦፍ ኮርስ እንድሕር ብሓንሳብ ጉዕዞ ነይርካ ንኸይትረዳዳእ ክትከውን ይኽእል እዩ። ማለት ምስቲ ግዜ ዝያዳ ስለ ትላለ ኣይትረዳዳእን ኢኻ። እዚ ግን ካልእ ጉዳይ እዩ። እዚአን ካብ መጀመርያ ንኸምኡ ኢለን ጥራይ ዝጓዓዛ ግን ካልእ ኣርእስቲ እዩ። ብናተይ ርእይቶ ድማ እንድሕር ትጠራጠሪ ኮንኪ ይትረፈኪ፣ በቃ ይትረፈኪ። ሶ ስለዚ ኣነ እንታይ ይብል፣ ብዝከኣል መጠን እንድሕር ተኻኢሉ ዝኾነ ነገር እስኺ ትጠራጠሪ ኣለኺ ኣብኡ ይትረፈኪ፣ እስኻ ትጠራጠር እንድሕር ኣለኻ ኣብኣ ይትረፈካ። እንተ ከምኡ ኮይኑ ከዓኒ ገና ኬድካ ተላለያ፣ ሽዕኡ ተዓዘባ። እንድሕር ደስ ዘይብለካ ዝኾነ ነገር ረኺብካ ከዓ እቲ ፕሮሰስ ከማን ጀሚርካዮ በቃ ሕደጎ ይብል። ኣነ ከምኡ ይሓይሽ ይብል። ድማ ካልእ ከዓ ኣገዳሲ እንታይ እዩ? ካልእ ኣገዳሲ ከዓ እንታይ እዩ ዝብሎ ኣነ ናይ ኣብ ክንዲ ብኸምኡ ክተምፅኣ እንድሕር ንኣብነት ፈቲኻያ ኣፍቂርካያ ኣብ ክንዲ ብፕሮሰስ ተምፅኣ ከማን ኣነ እንታይ ይመርፀልኩም፣ ብቪዛ ክተምፅኣ። ብቪዛ ከም ሰበይትኻ ዘይኮነስኒ ብስራሕ ክትመፅእ፣ ብስራሕ ድዩ ብትምህርቲ ክትመፅእ። ሽዑ ከማን ኦልሬዲ ትሪኣ ኢኻ። ሽዑ እስኻ ኣይኮንካን ኩሉ ትውድኣላ፣ ድማ ኣብ ሓፂር ግዜ ክትውድኦ ትኽእል ኢኻ። እሱ ዓመታት ኣይትፅበዩን ኢኹም እቲኦም ሲንግል ዘለኹም ማለት እዩ። ሓንቲ ቪድዮ ሰሪሐ ነይረ፣ ግን ዝያዳ ቪድዮ እየ ሰሪሐ ከማን ካልእ ናይ ቪዛ ኣለዎ። ግን እዚኣ ሓንቲ ቪድዮ ናይ መወዳእታ ዝሰራሕኩ ኣብ ታሕቲ ክሓድገልኩም እየ። ካልኦት ከዓ እሳ እንድሕር ሪኢኹማ ኣብኡ ክትረኽብዎ ኢኹም። ፈትሽዎ። ናይ ቪዛ ፕሌይሊስት ከማን ኣለኒ መስለኒ፣ ኣብኡ ፈትሽዎ ይሕዋተይ። ብመርዓ ብገለ ፕሮሰስ እዚ ዓመታት ትሳቀየሉ መገዲ ለይትን መዓልቲ እንዳሰራሕኻ ንነብስኻ ከይኮንካ ንኻልእ ጥራይ ክትነብር ኣይትግበሮ። ከምኡ ብዝከኣል መጠን ኣይትግበሮ። ኢላ ኦልሬዲ ዶ ወሊዳትልካ እያ። ኦፍ ኮርስ እንድሕር ድሮ ወሊዳትልካ፣ ምስኣ ደቂ ኣለዉ፣ ብፕሮሰስ ክተምፃ ንቡር ነገር እዩ። እዚ ካልእ እዩ። እዚ ሓድሽ ፍቕሪ ገለ ግን ዘይትፈልጣ ገለ ሓቂ ሓይሽ፣ I don't know፣ ኣነ ኣይመርፀልኩም እየ። ንዓ ኣይመርፀላ፣ ንዓኻ ኣይመርፀልካ። በርከ እሳ ከማን እኮ ዓመታት በይና ክትፅበየካ እያ፣ ዓመታት ካባኻ ክትፅበያ ቀሊል ኣይኮነን። ተፀባይ ናይ ካልእ ሰብ ክትከውን ናተን ከማን እኳ እቲ ዘለዎ ኩነታት ብጣዕሚ ከቢድ እዩ። ኣይ ትምህርቲ፣ ኣይ ስራሕ፣ ማለትስ ኣይ ሓዳር ውላድ ገለ እቲ ግዜኣስ ስቕ ኢሉ እዩ ዝጠፍእ ዘሎ። 5 ዓመት፣ 8 ዓመት፣ 6 ዓመት፣ 7 ዓመት ዘፀበዩኻ ኣለዉ ፕሮሰስ ማለት እዩ። ብሕልፊ ጀርመን ድዩ ኣብ ገሊኡ ዓዲ። ስለዚ ኣነ እንታይ ምስ መረፅኩልኩም፣ ብቪዛ ብስራሕ ድዩ ብትምህርቲ ክትእትዋ ኣብ ከምኡ ትተሓባበራ። ኩሉ ግን እስኻ ወላ ሓደ ወፃኢ የብልካን። ወፃኢ ኣይተውፃላ፣ ገለ ኣይተውፃላ። እሳ ባዕላ እቲ ብዙሕ ኣይኮነን፣ ዞቪዞ እቲኦም ስራሕ እዮም፣ እቲኦም ብስራሕ እንድሕር መፅያ ብስራሕ እዮም ዘውፁላ። ብትምህርቲ እንድሕር ኮይኑ ከዓ ድሓን እስኻ ዲኻ ተውፃላ ወይ ካልኦት ስድራ ቤታ ድዮም ዝውድኡላ። እሱ ከምኡ እንዳገበርካ ግን ከዓ ክትሕግዛ ከለኻ ብናይ ሓዳር መደብ ስለ ዘለካ ምስኣ እያ። ኣብቲ ግዜ እቲ ከዓ ትላለዩ፣ እንድሕር ዘይሰለጠ ከዓ ትኸፍለካ፣ በቃ ትኸፍለካ። ብርከ እስኻ ትሕግዛ ኣለኻ፣ ንሓዳር ኢልካ ኢኻ ትሕግዛ ዘለኻ። እንድሕር ኣብዚ ምስ መፀት ከዓ እንቋዕ ኣምፃኻ ንትምህርቲ ወይ ንስራሕ ኣይደልየካን እየ ትብለካ ኮይና፣ ኩሉ ወፃኢኻን ገሌኻን ክትመልሰልካ ከምኡ ትሰማማዕ። በቃ እዚ ከዓ ንቡር እዩ። ዋይ ኖት? እንድሕር ምጥላም በዚሑስኒ ከምዚ ገለ መፍትሒ ክትረኽበሉ ኣለካ ማለት እዩ። ኣነ ከምኡ ይብል። እንድዒ ንስኻትኩም ምናልባት እዚ ወፃኢ ካብቲ ኣተሓሳስባኹም ይኸውን፣ ግን ከም ሓሳብ እዚኣ ክገልፀልኩም ይደሊ። ፐርከይ ብጣዕሚ እዩ ዘሕምመካ። ኣነ ጠፊእኒ ይኮነን፣ ዝተፈላለየ ቪድዮ ናይ ዝተፈፀመ ኣብ ካናዳ ድዩ ኣብዚ ኩሉ ንሰምዖ ዘለና ክሰርሓልኩም፣ ግን እንታይ እሞኒ ድሮ 1100 ካልኦት ዩቲዩበር ሰሪሖሞ እዮም። ወላ ሓደ ማለትስ ትርጉም የብሉን። ከምኡ 10 ግዜ ክትሰምዕ ከማን ስቃይ ጥራይ እዩ። ንሕና እምበሺ ዝያዳ ከማን እስከ ካልኦት ሓሳብ ዶ ይህልወኩም ንዓኹም? እንታይ ሓሳብ ኣለኩም ኣብዚ? እንታይ ክንገብር ኣለና መታን ከምኡ ከይፍፅም፣ መታን ከምኡ ከይኸውን ኢልና ክንሓትት ኣለና። ከምኡ ከማን እቲኦም ቆለውዕ ዝተርፉ ዘለዉ፣ ዘኽታማት ዝኾኑ ዘለዉ እንታይ እንተገበርና ይሓይሽ ኢለኩም ነይረ ኣብ ካልእ ቪድዮ። ክትምዝገብ ትኽእል ኢኻ ከም ስድራ ቤት እንድሕር ኩሉ ተማልእ ኮንካ፣ ኣሎ ክትማልኦ ዘለካ፣ ነቲ ቆልዓ ከም ምስ ደቅኻ ክትዕብዮም፣ ወይ እስኻን ሰብኣይካን ቆልዓ ከምኡ ክትዕቢ እንድሕር ማለት ስኒ እቲኦም ዘኽተማት ቆለዋ ኣብ ክንዲ ምስ ካልእ ጸዓዱ ገለ ዝኸዱ ናብ ደቂ ዓድና እንተዝህልዉ ደስ ምስ በለኒ ንዓይ። ሓቂ ሓይሽ ክትምዝገብ ትኽእል ኢኻ። ሶቪዞ ፋሚሊ ከምኡታት ከማን ውሑዳት እዮም ዘለዉ ዝምዝገቡ። ከምኡ ከማን እንተንገብር ጽቡቕ ነይሩ ከም ሕብረተሰብ። ሽዑኡ እንድሕር ምስ ተመዝገብካ ክምርምሩኻ እንድዮም፣ ድሕሪኡ እወ ኖኖ ክብሉኻ እዮም። ሓደ ቆልዓ ወይ ክልተ ክትዕቢ ጽቡቕ ነይሩ ማለት እዩ። ምስቲኦም ደቅኻ ድዩ ገለ ክትምዝገብ ትኽእል ኢኻ። እዚኣ ከማን ኩሉ ግዜ ክብለኩም ይደሊ ኣብ እግሪ መገደይ። ዋይ ኖት እቲኦም ጸዓዱ ምሽ ይወስድዎም ኣለዉ፣ ዋይ ኖት ንሕና ዘይንወስዶም እየ ዝብል ኣነ ኩሉ ግዜ። ናይዚ ቆልዓ ናይዛ ሓፍትና ከማን ብጣዕሚ የሕዝነካ። ስድራ ቤት ኣብዚ ወይ ቤተሰብ እንተዝህልዎም ከዓ ዝበለጸ ነይሩ። ከምኡ ከዓ ዝበለጸ ኣብ ክንዲ ብኡ ገይሮም ዝጠፍኡ ምስ ቤተሰብ ናይቲኣ ኣዲኡ ወይ ናይ ኣቦኡ ብዘየገድስ ክዓቢ ዝያዳ ጽቡቕ ነይሩ ተስፋ ንገብር። በርከ ናይዚኦም ቆለውዕ ብኸምኡ ዝጠፍኡ ዘለዉ ናብ ጸዓዱ ድሕሪኡ ወላ ሓደ ንሰምዕን ኢና። ኣበይ ይህልውን? ቅድሚ ሕጂ ክንደይ ሰሚዕና፣ ናይ ዴንማርክ ድዩ ናይ ስዊድን ድዩ ናይ ክንደይ ዓድታት፣ ናይ ጀርመን ከዓ ከምኡ፣ ናይ ዓዲ እንግሊዝ ከምኡ ቆልዑ ማለት ዘኽታማት ዝተረፉ፣ ካናዳ ከምኡ። ሕጅስ ኣበይ ይህልው እዚኦም ቆለውዕ ክንብል ከኣስ ጽቡቕ ነይሩ፣ ግን I don't know ኣበይ ካበይ እሞ ክንሰምዖ። ኣብ ክንዲ ብውዕዩ ከሎ ጥራይ ከም ዝተፈጺሙ ንብል፣ ንሳቶም ከ ኣበይ ይህልዉ እዩ ኩሉ ግዜ እቲ ሕቶ። ጽቡቕ ነይሩ እንድሕር ከምኡታት ገለ ንፈልጥ ኮይና ከማን ደስ ይብለና ኣብዚ እንተንሰምዖ። ምስ ስድራ ቤቶም፣ ምስ ሓትንኦም፣ ምስ እሞኦም ኣለዉ ክትሰምዕ ደስ ይብለካ። ብውሕዱ ካብ ኣዲኦም ዘየላ፣ ኣቦኦም ካብ ዘየለ ማለት እዩ። ኤኒወይ፣ እቲ ሓሳበይ ክርድኣኩም ጽቡቕ ተስፋ ይገብር። ብጌጋ ከይትርድኡለይ ከዓ እዚኣ ናይ ቪዛ ዝብላ ከማን ነቲኦም ብባሕሪ ዝመጹ ጠቓሚት ይብላ። ኣነ ንባዕለይ ክስታይ ንቤተሰብ ዘለውኒ ይነግሮም እየ ቀጻሊ ከም ዝፈትኑ። እቲ ሓንቲ መጀመርያ ክትገብራ ዘለካ ቋንቋ እያ ክትመሃር እያ። ኣብቲ ዓዲ ክትከይድ ዝደለኻ ቋንቋ ምስ ተምሃርካ ጎኒ ብጎኒ ወይ ብስራሕ ወይ ብትምህርቲ ከም ትመጽእ ክትገብር ትኽእላ ኢኻ። እዚ ከዓ ብዙሕ ገንዘብ ከማን ኣይውድእን እዩ። ሓቂ ሓይሽ ኣጸቢቑ ይቐልል ካብ ፕሮሰስ ብመርዓ ዶ ብገለ ዶ። ሽዑ ኣብዚ ምስ መጸት ከኣኒ ብሓንሳብ ሜች ትገብሩ ዲኹም፣ ትረዳድኡ ዲኹም? እስኻ ድሮ እግሪ ተኺልካ ስለ ትጸንሓ እንድሕር ቅንዕና ኣለዋ ምሳኻ ትጥርነፍ። ያ ሓዳርኩም ትገብሩ። ጎኒ ብጎኒ ከዓ እንዳሰርሐት ድያ እንዳተምሃረት ክስታይ። ብርከ እቲ ጸገም ኮይኑ ዘሎ ከማን ሓደ ካብቲ ጸገም ኣብ ኣዲስ ኣበባ ኮፍ ኢልካ ምብላዕ ምሽ ትለምድ ትጸንሕ። ኣይ ትምህርቲ ኣይ ስራሕ ንባዕሉ ጽቡቕ ኣይኮነን ኣብ ከምዚ ሸዊት ዕድሜኻ ከም ጓል ኣንስተይቲ ድዩ ከም ወዲ። ብርከ ሽዑኡ እቲ ኣተሓሳስባ ናይ ስራሕ ዓለም ናይ ትምህርቲ ከማን የለኻን። እንታይ ክሳብ ክንደይ ዋጋ እዩ ዝሓትት ወይ ክንደይ ዋጋ እዩ ዝኸፍለልካ ዘሎ ሰብኣይካ ንዓኻ ከምጻካ ክርድኣካ ኣይክእልን እዩ። ብርከ ሰሪሕካ ኣይትፈልጥን ኢኻ። ትኺልካ ካብ ዓድኻ ኮፍ ኢልካ ትበልዕ ኣለኻ ኣብ ኣዲስ ኣበባ። እዚ ከማን ንባዕሉ ዓቢ ጸገም እዩ። ክትረድአን ኣይትኽእልን ኢኻ። ገንዘብ ገንዘብ ኮይኑ ይስምዓኒ ንገሊአን። ከምዚ ገሊአን ዝብልኦ እንታይ 50,000 እንታይ ኣለዎ ድዩ? 12,000 እንታይ ኣለዎ ድዩ? ኣነስ 50,000 ብቲክቶክ ረኺበ ኣለኹ ብጌሚንግ ይብላኻ። ዶላር፣ 50,000 ዶላር፣ ናቕፋ ወይ ብር ኣይኮንኩን ዝብል ዘለኹ። ኣብ ቲክቶክ ዝሰማዕናዮ ባዕልና ኣብ ክንደይ ቪድዮ ትፈልጥዋ እንድሕር ትዝክርዋ ኮንኩም እቲኣ ቪድዮ። 12,000 እንታይ ድዩ? 50,000 እንድየ ኣነ ኣብ ሓደ ለይቲ ሓደ ሓበሻ፣ ሓደ ኤርትራዊ ሰዲድለይ ብቲክቶክ ዝፈልጠኒ ይብላኻ። ሕጂስ ወላ ሓደ ጨርቂ ኮይኑ እዩ ዝስምዐን። ሕጂ እቲ ኣተሓሳስባ፣ እቲ ማይንድሴት፣ ገንዘብ እንድሕር ሰሪሕካሎ ዘይትፈልጥ ኮንካ ከዓ ሓደ ቅርሺ 50,000 ሓደ እዩ ዝስምዓካ። ኣይርድአን እዩ። እዚ ከዓ ጸገም ኣሎ። ዓቢ ጸገም ኣሎ። እቲ ትምህርቲ ዘይምህላው ንባዕሉ ከማን ዓቢ ጸገም። መብዛሕተን ከዓ እኹል ትምህርቲ የብለን። መብዛሕተን ሜቢ ኣለዋ ሓደ ክልተ፣ 80 ካብ 100 ወይ ዝያዳ ትምህርቲ እኹል የብልን። ብዙሕ ነገር እቲ ቻሌንጅ ክርድአን ኣብ ደገ ዘሎ። እሳተን እቲ ብልጭልጭ ጥራይ እየን ዝርእዮ። ብኸምኡ ከማን እቲ ምርድዳእ ኣብቲ ማይንድሴት ኣተሓሳስባ ኣይትጋጣጠምን ኢኻ። ኣይርድአን እዩ ናትካ ጻዕሪ፣ እንታይ ተጥፍእ ኣለኻ፣ እንታይ ትኸስር ኣለኻ፣ ወይ ክሳብ ሕጂ እንታይ ኸሲርካ ኣለኻ፣ እንታይ ዋጋ ትኸፍለላ ኣለኻ፣ ፈጺሙ ይርድኣን እዩ። ክተረድኣ ከማን ኣይትኽእልን ኢኻ። ብኸምኡ ከኣ እንድሓር እንታይ እሞኒ ንቡር እንድየ ገይረ፣ ሰበይቱ እንድየ ይግብኣኒ እንድዩ ዓይነት። ያ፣ እዚ ግን ኣይሰርሕን እዩ። በቲ ሓደ ወገን ኣላይ ትደሊ፣ በቲ ሓደ ወገን ከኣኒ ሞደርን ውመን ፌሚኒዝም ሒዝካ ማዕርነት ገለ ክትብል ኣይትኽእልን ኢኻ፣ ብሓንሳብ ኣይከይድን እዩ። ብርኪ ማዕርነት ማለት ከዓ እስኻ ትምህርትኻ ከም ሰብኣይካ ክትመሃር፣ ስራሕ ከም ሰብኣይካ ክትሰርሕ፣ እቲ ዓቕምኻ ማለት እዩ። ከምኡ ምሽ ኣለኩም፣ እሱ እዩ እቲ ማዕርነት ዝበሃል፣ እቲ ዝደልዮ ከዓ ናይ ብሓቂ። ስለዚ እቲ ክልተ ዓለማት ክነዳባልቆ የብልናን ማለት እየ። ኤኒወይ፣ ክትርድኡኒ ተስፋ ይገብር። Thank you። ሰሰናይ ትምነልኩም። ባይ።